ሰላምታና ተቐበሉ። ፈነወና ብምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 19 ጥሪ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎሴ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። በዓል ጥምቀት ሎሚ ኣብ መላእ ሃገር ብኽብ ዝበለ ድምቀት ተኸቢሩ። ሆስፒታል ብርሃን ዓይኒ ካብ 14 ክሳብ 16 ጥሪ ንልዕሊ 350 ዜጋታት ዕዉት መጥባሕቲ ሓበላ ኣካይዱ። ፖሊስ ትራፊክ ዞባ ዓንሰባ ሕብረተሰብ ኣብ ተጠቃምነት ጽርግያ ንቕሓቱ ከዕቢ ጸዊዑ። መንግስቲ ሶርያን ብኣሜሪካ ዝድገፉ ዕጡቓት ሶርያውያን ኩርዳውያንን ሓድሽ ስምምዕ ከቲሞም። ኤውሮጳዊ ሕብረት ኣብ ልዕሊ እታው ፍርያት ኣሜሪካ ተወሳኺ ቀረጽ ንምውሳን መደብ ከም ዘለዎ ተሓቢሩ። ኣብ ሰፊሕ ክፋል ቺለ ተኸሲቱ ዘሎ ሓደጋ ባርዕ መሮር ሰብኣዊ፣ ንዋታውን ኣከባብያውን ዕንወት የውርድ ከም ዘሎ ተቓሊሑ። ዝርዝር ዜና። በዓል ጥምቀት ሎሚ ኣብ መላእ ሃገር ብልዑል መዓርግ ተኸቢሩ። ብዛዕባ እቲ ኣብ ኣስመራ ዝተኻየደን ን3 ሰዓታት ብኤሪ ቲቪን ድምፂ ሓፋሽ ኤርትራን ብቐጥታ ዝተፈነወን ስነ ስርዓት ዝተዳለወ ዜናዊ ጸብጻብ ኣሎ። ሚካኤል ሓድጉ ከቕርቦ እዩ። በዓል ጥምቀት ቅዱስ ፓትርያርክ፣ ብፁዓን ሊቃነ ጳጳሳትን ጳጳሳትን፣ ሓለፍቲ ሃገረ ስብከት ኣስመራ፣ ሊቃውንቲ፣ ምምሕዳራት ሰበኻ ጉባኤታትን ተወከልቲ ኣድባራትን፣ ከምኡ እውን ሰበ ስልጣን መንግስትን ዲፕሎማሰኛታትን በሽሓት ዝቑጸሩ ምእመናን ኣብ ዝተረኸብሉ ሎሚ 19 ጥሪ ብልዑል ድምቀት ተኸቢሩ። ብደረጃ ሃገር ኣብ ከተማ ኣስመራ ባሕሪ ጥምቀት ኣብ ዝተኻየደ ስነ ስርዓት ብመሪሕነት ሻድሻይ ፓትርያርክ ወርእሰ ሊቃነ ጳጳሳት ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ወቅዱስ ኣቡነ ባሲልዮስ ቀዳማውን ብፁዓን ሊቃነ ጳጳሳትን መኽፈቲ ጸሎተ ቅዳሴ ምስ ተዋህበ፣ ውዳሴ ማርያም ተዓዲሉ፣ ጸሎተ ስርዓት ቅዳሴን ኪዳንን ከምኡ እውን ጸሎት ወንጌል በጺሑ። ብድሕርዚ ብመሪሕነት በዓል ተራ ደብሪ ደብረ ጸሓይ ኣቡነ ተኽለ ሃይማኖት ሓዝሓዝ ምርሓት ምስ ተኻየደ፣ ኣብ ቤት ጽሕፈት ፓትርያርክ ሓላፊ ስብከት ወንጌል መርጌታ ስምዖን በየነ ንበዓል ጥምቀትን መንፈሳዊ ትርጉሙን ስነ ምግባራዊ መልእኽቱን ዝምልከት ኣስተምህሮ ሂቦም። ሃይማኖታውያን በዓላትና ሃገራዊ ክብሪ ዘለዎም መኽሰብና እዮም ዝበለ መርጌታ ስምዖን፣ ቀንዲ ዘመሓላልፍዎ መልእኽቲ፣ ዜጋታት ብሃይማኖት ጽኑዓት፣ ብስነ ምግባር ድማ እሩማት ክኾኑ፣ ከምኡ እውን ከም ዜጋታት ብስኒትን ፍቕርን ክንነብር ከም ዝኾነ ብምጥቃስ፣ በዓላትና ብሓጎስን ደስታን ከነሕልፍ ዋጋ ተኸፊልዎ ስለ ዝኾነ፣ ዘለኣለማዊ ዝኽርን ክብርን ንሰማእታትና ኢሎም። ታቦታት ብድሮ ብለባስያን ካህናት፣ ዲያቆናት፣ መዘምራን፣ ተምሃሮ ሰንበትን ምእመናን ተሰንዩ፣ ከካብ ኣብያተ መቕደሱ ኣብ ባሕሪ ጥምቀት ኣብ ዝተዳለወሉ ቦታ ምስ ቆመ፣ ሊቃውንቲ መምህራን ብሕብረት ኣሸብሺቦም፣ ተምሃሮ ቤት ትምህርቲ ሰንበት እውን ነቲ በዓል ዘንጸባርቕ መሰናዶ ኣቕሪቦም። ኣብ መወዳእታ ምህለላ ምስ በጽሐን ብፁዓን ኣቦታት ማዕዳ ቡራኬን ምስ ሃቡን፣ ባሕረ ጥምቀት ብብፁዕ ወቅዱስ ኣቡነ ባሲልዮስ ብኣርባዕተ መኣዝን ተባሪኹ ምስ ተነጽገ፣ ታቦታት ከምቲ ዝመጾ ብኽብሪ ተዓጂቡ ነናብ ደብሩ ተመሊሱ። እቲ ን3 ሰዓታት ብዝተፈላለየ መሰናዶታት ዝቐጸለ ስነ ስርዓት ብኤሪ ቲቪን ድምፂ ሓፋሽ ኤርትራን ብቐጥታ እዩ ተፈንዩ። ሆስፒታል ብርሃን ዓይኒ ኣብ ዝተፈላለያ ዓድታት ንኡስ ዞባ ሎጎ ዓንሰባ ድሕሪ ዘካየድዎ ዳህሰሳዊ መርመራታት ንልዕሊ 350 ዜጋታት ዕዉት መጥባሕቲ ሓበላ ኣካይዱ። ወኪል ኤሪና ዮናታን ዕብዮ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ኣብ ከተማ ኣስመራ ተደኪኑ ዝርከብ ሃገራዊ መወከሲ ሆስፒታል ብርሃን ዓይኒ ካብ 14 ክሳብ 16 ጥሪ ብመልክዕ ወፍሪ ብዝወደቦ መደብ ን357 ዜጋታት ዕዉት መጥባሕቲ ሓበላ ኣካይዱ። ካብዚ እቲ 140 ኣብቲ ሆስፒታል፣ 217 ድማ ኣብ ንኡስ ዞባ ሎጎ ዓንሰባ ዝተኻየደ ምዃኑ ክኢላ ሕክምና ዓይንን ኣወሃሃዲ ናይቲ መደብን ነርስ ኣሌክሳንደር ፍስሃ ሓቢሩ። ኣቐዲሙ ኣብ ንኡስ ዞባ ሎጎ ዓንሰባ ንልዕሊ 4000 ነበርቲ ዓድታት ደቂ ሸሓይ፣ መቐርካ፣ መለዛናይ፣ ቀራና ኩዶ፣ ዴዳ፣ ንኣምን፣ ደብሪ ዓዲ ሓንስ፣ ደቂ ዘርኡ፣ ሓበላን ሊባንን መርመራታት ዓይኒ ከም እተኻየደ ብምጥቃስ፣ እቶም መጥባሕቲ ዝተገበረሎም በዚ መስርሕ እዚ ዝተለለዩ ምዃኖም ተገሊጹ። ኣብዚ ዝተጠቕሰ ሰለስተ መዓልቲ ካብ ከባቢ ዕለት 14 ስጋብ ዕለት 16 ብሃገር ደረጃ መጥባሕቲ ሓበላ ዓይኒ ክካየድ ቀንዩ። ንሱ ከዓኒ ካብ ሎጎ ዓንሰባ ብኣካል እንዳኸድና ከባቢ 10 ዓዲ ኢና በፂሕናየን፣ ኣብ ዓዶም ማለት እዩ። ተሓቢርዎም በብደረጅኦም ከዓ ኣብ በዓል ደቂ ሸሓይ፣ መቐርካ፣ መለዛናይ፣ ቀረናኹዶ፣ ሓበላ፣ ዴዳ፣ ሊባን፣ ዓዲ ነኣምን፣ ደብሪ ዓዲ ሓንስ፣ ደቂ ዘርኡ ዝበሃላ ዓድታት ኣብ ቦትኦም፣ ኣብ ዓዶም፣ ኣብቲ ከባቢ ዝጥዕሞም ኣብ ዓዶም ከይድና ናይ ዓይኒ ከባቢ 4000 ዝኾኑ ሰባት ኣኪብና ናይ ዓይኒ ሓፈሻዊ ሕክምና ምርመራታት ጌርና። ካብኦም ድማ ከባቢ 217 ዝኾኑ ናይ መጥባሕቲ ሓበላ ዓይኒ፣ ዕዉት መጥባሕቲ ዓይኒ ኣካይዶም ማለት እዩ። ዝተፈላለየ ካልእ ዓይነት ሕማማት ንግላኮማ ዝምልከት፣ ካልእ ናይ ማህረምቲ ዝመጽእ ጸገማት፣ ናይ ዓጽሚ ዓይኒ፣ ብዙሕ ነገራት ሕማማት ምስ ዓይኒ ዝተሓሓዝ በብደረጅኡ ከዓኒ ንሱ መድሃኒቱን ሕክምናዊ ኣገልግሎትን ሂብና ማለት እዩ። እቲ ብምውህሃድ ምምሕዳራት ንኡስ ዞባታት፣ ምምሕዳራት ከባብን ትካላት ጥዕናን ዝተኻየደ ዳህሳስ ጥዕና ዓይኒ፣ ዘመናዊ ተንቀሳቐሲ መሳርሒታት ብዝዓጠቑ ኤርትራውያን ክኢላታት ከም እተኻየደ እውን ኣነጺሩ። ካብ ሆስፒታል ብርሃን ዓይኒ ዶክተር ኢዮብ በየነ ብግደኡ፣ እቲ ዳህሳሳዊ መርመራታት ጥዕና ዓይኒ ኣብ 2025 ኣብ ዝተፈላለየ ዞባታት ከም እተኻየደን ንልዕሊ 5000 ዜጋታት ዕዉት መጥባሕቲ ሓበላ ከም እተገብረሎምን ብምሕባር፣ ምስ ጉጅለ ሕክምና ዓይኒ ሂማልያ ብምትሕብባር እውን ንሰለስተ ዜጋታት ዕዉት መጥባሕቲ ምስጋር ኮርኒያ ማለት ብሌን ዓይኒ ከም እተኻየደ ኣፍሊጡ። እቲ መደብ ካብ 2025 ዝጀመረ መደብ እዩ። እቲ ዝዓበየ እቲ ቀንዲ ዕላምኡ ነቲ ኣብዚ ዝነበረ ተጸባዪ ን6 ወርሒ፣ ዓመት፣ 2 ዓመት ዝጽበ ዝነበረ ሰብ ንዕኡ ከመይ ጌርካ ተጉድሎ ኣብ 2024 ኣብዚ ብርሃን ዓይኒ ሆስፒታል ተሰሪሑ። ኣብ 2025 ከዓ ንዕኡ ንምጉዳል ንሰብ ኣብ ገዝኡ፣ ኣብቲ ገዝኡ ብነጻ ክንዲ ናይ መጓዓዚ ንገለ ዝኸፍል ዝግብኦ ኣብ ገዝኡ ከይድካ መጥባሕቲ ክካየድ ኣለዎ ተባሂሉ በዚ ሆስፒታል መደብ ተገይሩ ማለት እዩ። ምስ ሚኒስትሪ ጥዕና ተሓጋጊዝና ከዓኒ ናብ ብምሉኡ ናብ 2025 ናብ ዳርጋ ኣብ ብምሉኡ ዞባታት ከከይዱ ኣብ ገገዝኡ መጥባሕቲ ገይሩ እዩ። በዚ ናይዛ ናይ ሎሚ ናይዛ ትማል ዝሓለፍና ናይዛ ናይ ሰለስተ መዓልቲ ግን ቅድሚ ሕጂ ብጋሽ ባርካ ኩሉ ጌርና፣ ኩለን እተን ንኡሳን ዞባታት ተገይርለን፣ ሎጋ ዓንሰባ ግን ተሪፋ ስለ ዝነበረት ሎጋ ዓንሰባ ካብዚ ኣባላት ሰዲድና ስክሪን ክግበር ከም ዘለዎ ተገይሩ ማለት እዩ። ዓዲ ዓዲ ከይድና ብክልተ ሚኒስትሪ ጥዕና ክልተ ማካይን ከይደን ንሰለስተ መዓልቲ ጻቕ ዝበለ እዚ ሓበሬታን ናይ ድህሰሳን ተኻይዱ ማለት እዩ። ብኡ መሰረት ከኣ ኣብዚ ከኣ ካብ ረቡዕ፣ ዓርቢ፣ ሓሙስ ሰለስተ መዓልቲ ከኣኒ ናይ መጥባሕቲ ፕሮግራም ኣዳሊና ማለት እዩ። መጥባሕቲ ካብ ዝተግበረሎም ነበርቲ ንኡስ ዞባ ሎጎ ዓንሰባ ኣብ ዝሃብዎ ርእይቶ፣ ብሰንኪ ራሕቂ ዝነብሩሉ ቦታ ንዓመታት ብርሃን ዓይኖም ስኢኖም ከም ዝነበሩ ብምግላጽ፣ ኤርትራውያን ሞያውያን ናብ ዝነብሩሉ ዓዲ መጺኦም ሳላ ዝገበሩሎም መጥባሕቲ ግና ክርእዩ ከም ዝበቕዑ ኣብሪሆም። ፖሊስ ትራፊክ ዞባ ዓንሰባ ንቕሓት ተጠቀምቲ ጽርግያ ክብ ምባል ኣብ ምግታእ ሓደጋታት ዓብዪ ኣስተዋጽኦ ከም ዘለዎ ገሊጹ። ወኪል ኤሪና ኣልማዝ ወልደ ገብርኤል ብመልክዕ ጸብጻብ ዘዳለወቶ ዜናዊ ትሕዝቶ ይስዕብ። ብሰንኪ ሸለልትነትን ግቡእ ኣጠቓቕማ ጽርግያ ዘይምፍላጥን ብሓፈሻ ኣብ ሃገርና ብፍላይ ድማ ኣብ ዞባ ዓንሰባ ጥሕሰት ትራፊክን ሓደጋታት ተሽከርከርትን ካብ ግዜ ናብ ግዜ እናወሰኸ ይመጽእ ምህላው ይፍለጥ። ተርእዮ ሓደጋታትን ሳዕቤናቱን ንምንካይ ሕብረተሰብ ብሓፈሻ መራሕቲ ተሽከርከርቲ ድማ ብፍላይ ኣብ ተጠቃምነት ጽርግያ ንቕሓቶም ከበርኹ ፖሊስ ትራፊክ ዞባ ዓንሰባ ጸዊዑ። ክቱር ናህሪ፣ መቐነት ዘይምጥቃም፣ መስመርካ ዘይምሓዝ፣ ምልክታት ትራፊክ ብግቡእ ዘይምጥቃም፣ ከምኡ እውን መኪና እናመራሕካ ተንቀሳቓሲት ቴሌፎን ምጥቃም ካብቶም ገኒኖም ዝረኣዩ ጥሕሰታት ምዃኖም ኤርና ዝተወከሰቶም ኣባላት ፖሊስ ትራፊክ ሓቢሮም። ኣብዚ ከተማና ብብዝሒ ዝረኣዩ ጉድለታት ኣብ መራሕቲ ተሽከርከርቲ እንታይ እዮም? ቀዳምነት ቀንዲ ፍጥነትካ ዘይምቕናስ፣ ብልዑል ፍጥነት ብናህሪ ኣብ ከተማ ምጉዓዝ ማለት እዩ። ካልኣይ ታቤላታት ወይ ምልክታት ጽርግያ ብግቡእ ዘይምጥቃም። ንኣብነት ኣብ ጅራፌሪ ይኹን ኣብ ቆራጺ ጽርግያ ወይ ከኣ ኣጋር ኣብ ዝሓልፈሉ ግዜ ዘለኻዮ ፍጥነት ቀኒስካ ደው ኢልካ የማንካን ጸጋምካን ጠሚትካ ክንዲ ምሕላፍ ብዝመጻኻዮ ናህሪ ምቕጻል ኣሎ። ስለዚ ኣብኡ ዘጋጥም ሓደጋ ክብደት ዘለዎ ሓደጋ ይኸውን ማለት እዩ። ካልኣይ ናይ ኢድ ቴሌፎን ሞባይል እናደወልካ ኣብ ጉዕዞ ምጉዓዝ ኣሎ። ናይ ኢድ ቴሌፎን ሒዝካ ምስቲ ትራኸቦ ዘለኻ ብዛዕባ እቲ ምስኡ ትዛረቦ ዘለኻ ጥራሕ ሓሳብካ ስለ ትጥምዘዝ ኣብ ጽርግያ ትገብሮ ነገራት ስለ ዘይርድኣካ ንሓደጋ ኩሉ ግዜ ቃልዕ ትኸውን ማለት እዩ። ሳልሳይ፣ መራሕቲ ተሽከርከርቲ መቐነት ዝበሃል ኣሎ። ክትጓዓዝ ከለኻ ኩሉ ግዜ ሴት ቤልት መቐነት ክህልወካ ክእል ኣለዎ። ምኽንያቱ ንዘጋጠመካ ሃንደበታዊ ሓደጋ ይኹን ብዝኾነ ዝፍጠር ካብ ብዙሕ ነገራት ክከላኸለልካ ስለ ዝኽእል፣ ንህይወትካ ብዙሕ ነገር ከድሕነካ ስለ ዝኽእል ማለት እዩ። ኣጠቓቕማ ጽርግያ ብግቡእ መስመርካ ሓሊኻ፣ ብፍላይ ኣጋር ብማርሻ ቤዶ ከይዱ ግቡእ፣ መኪና የማኑ ሒዙ ኣብ ማእኸል ከተማ ቀስ ኢሉ ከይድ ኣለዎ። ገደብ ኣለዉ፣ ፍጥነት ቀስ ኢሉ ክኸይድ ይግባእ። ቀንዲ ዕላማ ፖሊስ ትራፊክ ሓደጋ ከየጋጥም ምክልኻል ስለ ዝኾነ፣ ኣፍልጦ ሕብረተሰብ ንምዕባይ ቀጻሊ ኣስተምህሮታት ይካየድ ከም ዘሎ ብምጥቃስ፣ ተጠቀምቲ ብሽክሌታ፣ ሰብ መካይንን ኣጋርን ኣብ ምንቅስቓሶም ሓላፍነታውያን ክኾኑ፣ ወለዲ ድማ ጠለባት ደቆም ኣብ ምምላእ ጥራይ ከይተደረቱ፣ ብቕዓት ዝጥቀሙለን ብሽክሌታታት ከረጋግጹ፣ ምስ ሕግታት ትራፊክ ከላልይዎም ኣዘኻኺሮም። ቤት ትምህርቲ እዮም ወለዲ። ንግሆ ቆልዓ ክብገስ ከሎ፣ ካብ ቤት ትምህርቲ ክብገስ ከሎ፣ የማን ጸጋም ርኢኻ ስገር ካብ ጽርግያ ክብልዎ ሓደ ሓጋዚ እዩ። ካሊእ፣ ወላ እንተ ተኻኢሉ ምስኦም ከይዶም ክሕግዞም፣ ነቲ ኣሰካፊ ጽርግያታት ከሳግሮም ደቆም ሓደ ካብቲ ሓጋዚ እዩ። ካብ ጽርግያ ከሳግርዎም ናብ ቤት ትምህርቲ ክሓልፉ ከለዉ፣ እንደገና ነቲ ዝሕብሮ ሓበሬታታት ብባዕሎም ምስኦም ከይዶም እንዳረኣይዎም፣ እዚኣ ኣይትስገርን እያ፣ ከምዚኣ ጌርካ በዚኣ ስገር፣ የማን ጸጋም ርኢኻ ሳይክል ወይ መኪና እንተሎ፣ ዓረብያ እንተሎ ኣይትስገር እንዳበሉ መብርሂታት ክህቦም እቲ ዝዓበየ እቲ ዝሓሸ እዩ። እቲ ጥንቃቐታት መጀመርታ ትምህርቲ ኣብ ገዛኻ እዩ ዝጅመር። ወላዲኻ እንድሕሪ ቀጻሊ ዝምዕደካን ዝግስጸካን፣ እቲ ክትገብሮ ዝግባኣካ ዝሕብረካ ኮይኑ፣ ኣብቲ ጎደና ወይ ከኣ ኣብቲ ሹቕ ምስ ወጻኻ ዝኾነ ነገር ኣይሕድሰካን እዩ ማለት እዩ። እቲ ሕጊ ካብ ገዛኻ ፈሊጥካዮ ስለ ትወጽእ፣ ክትከዶም ዝግባኣካ ጎደናታት እንድሕር ኣፍሊጥካ፣ ክትከዶ ዝግባኣካ ፍጥነት እንድሕር ነጊርካ፣ እታ ዝህበካ ዘሎ ብሽግለታ እውን ብተክኒክ ብቕዓታ ፍሬኖ ሙሉእ ኣለዋ ድዩ፣ ብግዜ ጸልማት እውን መብራህቲ ኣለዋ ድዩ የብላን ኣረጋጊጹ እንድሕር ወላዲ ነቲ ውላዱ ሰዲድዎ፣ እቲ ውላድ እውን ብኡ ተኸቲሉ ስለ ዝኸይድ፣ ኣብ ጽርግያ ዘጋጥሞ ዝኾነ ሳዕቤን ወይ ሓደጋ የለን ማለት እዩ። እቶም ኣባላት ፖሊስ ትራፊክ ኣብ መወዳእታ፣ ጥሕሰት ሕጊ ትራፊክን ሓደጋ ተሽከርከርትን ንኽንኪ፣ ምልክታት ትራፊክ ብሓፈሻ፣ መሰጋገሪ ኣጋር ድማ ብፍላይ ክደምቕ ተላብዮም። ኣብ ዞባ ዓንሰባ ጥሕሰት ሕጊ ትራፊክ ኣብ 2025 ብ2.4 ሚእታዊት፣ ሓደጋ ተሽከርከርቲ ድማ ብ2 ሚእታዊት ከም ዝወሰኸ ሰነዳት ፖሊስ ትራፊክ የነጽር። ሓደጋ ምክልኻል ንፖሊስ ትራፊክ ዝሕደግ ዕማም ጥራይ ኣይኮነን። ኩሉ ዜጋ ሓላፍነት ክወስድ ይግባእ። ምኽንያቱ ህይወት ልዕሊ ኩሉ ስለ ዝኾነት። ምስ ሰኣላይ ኤፍሬም ተስፋብርሃን፣ ኣልማዝ ወልደገብርኤል እየ ካብ ከተማ ከረን። ኣብ ምምሕዳር ከባቢኦም ዝተዋደደ ማሕበራዊ ኣገልግሎት ኣብ መነባብሮኦም ርግኣት ከም ዝፈጠረሎም ነበርቲ ጋድም ሓሊብ ንኡስ ዞባ ኣፍዓበት ገሊጾም። ኣመሓዳርቲ ምምሕዳር ከባቢ ኣቶ መሓመድ ዓሊ ሳልሕ ኣብ ዝሃቦ ሓበሬታ፣ ብዘመናዊ ኣገባብ ዝተሃንጸት ናይ መባእታን ማእከላይን ደረጃ ቤት ትምህርቲ፣ መሰረታዊ ኣገልግሎታት እትህብ ትካል ጥዕና፣ ፕሮጀክት ጽሩይ ዝስተ ማይ፣ ከምኡውን ዘመናዊ መሳርሒታት ዝዓጠቐ ማእከል ምክልኻል ኣንበጣን ካልእ ትካላትን ተዋዲዱ ከም ዘሎ ኣብሪሁ። እዚ ትካላት እዚ ኣብ ርእሲ እቲ ዝህቦ ኣገልግሎት ንነበርቲ ናይ ስራሕ ዕድላት ፈጢሩ ከም ዘሎ እውን ሓቢሩ። ዝስዕብ ዜና ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ኣብ ዜናታት ወጻኢ፣ መንግስቲ ሶርያን ብኣሜሪካ ዝድገፉ ዕጡቓት ሶርያውያን ኩርዳውያን ትማሊ 18 ጥሪ ሓድሽ ስምምዕ ከም ዝኸተሙ ተቓሊሑ። እቲ ምቁራጽ ተጻብኦታት ዘጠቓልል 14 ነጥብታት ዘለዎ ስምምዕ፣ ኣብ መንጎ ግዝያዊ ፕረዚደንት ሶርያ ኣሕመድ ኣልሻዕርን ኣዛዚ ዕጡቕ ሶርያውያን ኩርዳውያን መዝሉም ዓብዲን ተኸቲሙ። ብመሰረት እቲ ስምምዕ፣ ዕጡቓት ሓይልታት ሶርያውያን ኩርዳውያን ካብ ኣውራጃታት ኣራቓን ዲር ኣዙርን ክወጹን ኣብ ትሕቲኦም ዝጸንሐ ምምሕዳራውን ወተሃደራውን ትካላት ንመንግስቲ ሶርያ ከረክቡን እዮም። ብዘይካዚ፣ ኣብ ሰሜናዊ ክፋል ሶርያ ዝርከብ ትካላት ነዳድን ጋዝን ዝርከቦ ኣገደስቲ ትሕተ ቅርጺ ኣብ ትሕቲ ቁጽጽር መንግስቲ ሶርያ ክኣቱ፣ ከምኡውን ዕጡቓት ሓይልታት ሶርያውያን ኩርዳውያንን ብውልቂ ናብ ሰራዊት መንግስቲ ሶርያ ክጽንበሩ ኣብ ስምምዕ ተበጺሑ ኣሎ። ብተወሳኺ፣ መንግስቲ ሶርያ ኣብ ትሕቲቶም ዕጡቓት ናይ ዝጸንሐ መዓስከራትን ኣብያተ ማእሰርትን ሕጋውን ጸጥታውን ሓላፍነት ከም ዝወስድ ተሓቢሩ ኣሎ። እዚ ሓድሽ ስምምዕ ዝኽተም ዘሎ፣ ኣብ መንጎ ሰራዊት መንግስቲ ሶርያን ዕጡቕ ሶርያውያን ኩርዳውያንን ንክልተ ሰሙን ድሕሪ ዝተኻየደ ግጭት እዩ። በቲ ግጭት ብውሕዱ 100 ሰባት ከም እተቐትሉን ኣሽሓት ከም እተመዛበሉን ጸብጻባት ይሕብሩ። ንመብዛሕትኡ ብነዳዲ ሃብታም ዝኾነ ሰሜናዊ ምብራቕ ሶርያ ዝቆጻጸሩን ብኣሜሪካ ዝድገፉን ዕጡቓት ሶርያውያን ኩርዳውያንን ምስ መንግስቲ ሶርያ ንምጽንባር ኣብ ወርሒ መጋቢት 2025 ስምምዕ እኳ እንተኸተሙ፣ እቲ ስምምዕ ክትግበር ከም ዘይከኣለ እዩ ዝግለጽ። ኤውሮጳዊ ሕብረት ኣብ ልዕሊ 108 ቢልዮን ዶላር ዝግመት እታው ፍርያት ኣሜሪካ ተወሳኺ ቀረጽ ንምውሳን መደብ ከም ዘለዎ ተቓሊሑ። እቲ ስጉምቲ መልሰ ግብሪ ናይቲ ምምሕዳር ፕረዚደንት ዶናልድ ትራምፕ ንደሴት ግሪንላንድ ንምቁጽጻር ንዘውጽኦ መደብ ኣብ ልዕሊ ዝተቃወማ ሸሞንተ ሃገራት ኤውሮጳ ዝወሰኖ ናይ 10 ሚእታዊት ተወሳኺ ቀረጽ እዩ። ኣምባሳደራት ኤውሮጳዊ ሕብረት ትማሊ 18 ጥሪ ኣብ ዘካየድዎ ህጹጽ ኣኼባ፣ ምስ ኣሜሪካ ብዲፕሎማሲያዊ ዘተ ኣብ ስምምዕ ምስ ዘይብጻሕ፣ ነቲ ኣብ 2025 ዝተነድፈን ንሽዱሽተ ኣዋርሕ ተወንዚፉ ዝጸንሐን ተወሳኺ ቀረጽ ዳግማይ ምጽዳቕን ኩባንያታት ኣሜሪካ ካብ ዕዳጋታት ኤውሮጳዊ ሕብረት ምድራትን ዝኣመሰሉ ስጉምትታት ንምውሳድ ከም እተዘራረቡ ተቓሊሑ። ፕረዚደንት ዶናልድ ትራምፕ ትማሊ 18 ጥሪ ኣብ ልዕሊ ፈረንሳ፣ ጀርመን፣ ብሪጣንያ፣ ፊንላንድ፣ ኖርዌይ፣ ዴንማርክ፣ ሽወደንን ሆላንድን ካብ መጀመርያ ወርሒ ለካቲት ተግባራዊ ዝኸውን ናይ 10 ሚእታዊት ተወሳኺ ቀረጽ ከም ዝወሰነ ዝዝከር እዩ። እተን ሃገራት ንደሴት ግሪንላንድ ንምውናን ንዘውጽኦ መደብ ምስ ዘይቅበላ፣ እቲ ወሳኺ ቀረጽ ካብ መፋርቕ ናይዚ ዓመት ናብ 25 ሚእታዊት ክብ ክብል ከም ዝኽእል ፕረዚደንት ትራምፕ ኣሚቱ ኣሎ። ደሴት ግሪንላንድ ንሃገራዊ ጸጥታ ኣሜሪካ ኣገዳሲት ምዃና ዝገልጽ ፕረዚደንት ትራምፕ፣ መሻርኽቲ ሃገራት ነቲ ውጥን ክድግፍኦ እዩ ክጽውዕ ጸኒሑ። ኣሜሪካ ነታ ኣብ ትሕቲ ዴንማርክ እትመሓደር ብደረጃ ዓለም ዝዓበየን ርእሰ ምምሕዳር ዘለዋን ደሴት ንምቁጽጻር ተካይዶ ዘላ ጻዕሪ፣ ንጸጥታ ዞባ ኣርክቲክ ኣብ ሓደጋ ከእትዎ ከም ዝኽእል ናይ ቀረባ ተዓዘብቲ ከጠንቅቑ ጸኒሖም ኣለዉ። ናይ መወዳእታ ዜና። ኣብ ሰፊሕ ክፋል ቺለ ተኸሲቱ ዘሎ ሓደጋ ባርዕ መሮር ሰብኣዊ፣ ንዋታውን ኣከባቢያውን ዕንወት የውርድ ከም ዘሎ ተቓሊሑ። ብሰንኪ እቲ ናብ ሰፊሕ ከባቢታት ዝልሕም ዘሎ ባርዕ፣ 18 ሰባት ክሞቱ ከለዉ፣ ሰፊሕ ጫካታትን ኣስታት 300 ኣባይትን ከም ዝዓነወ ሰብ መዚ ሲቪላዊ ድሕነት እታ ሃገር ገሊጾም። እቲ ባርዕ ብዝፈጥሮ ስግኣት፣ 50,000 ሰባት ካብ ኣባይቶም ክወጹ ከም እተገደዱ ተፈሊጡ ኣሎ። ነቲ ባርዕ ንምቁጽጻር ጻዕሪ የካይዱ ከም ዘለዉ ዝሓበሩ ሰብ መዚ መጥፋእቲ ሓዊ ቺለ፣ ኣብቲ ከባቢ ተኸሲቱ ዘሎ ክቱር ሙቐት ነቲ መስርሕ ኣጸንኪርዎ ከም ዘሎ ኣረዲኦም። መንግስቲ ቺለ ነቲ ሓደጋታት ንምቁጽጻር ሕጹጽ ናይ እዋን ሓደጋ ድንጋጌ ብምእዋጅ፣ ነበርቲ ናብ ውሑስ ቦታ ክግዕዙ ትእዛዝ ኣመሓላሊፉ ኣሎ። ክሊማዊ ነውጺ ዝጠንቁ ሓደጋታት ባርዕ መሮር፣ ዕልቕልቕን ካልእ ባህርያዊ ሓደጋታትን ኣብ ሰፊሕ ክፋላት ዓለምና ከቢድ ሰብኣዊ፣ ንዋታውን ኣከባቢያውን ክሳራታት የውርድ ከም ዘሎ ጸብጻባት ይሕብሩ። ሓፈሻዊ ዜና ንምዝዛም ኣርእስቲ ክንደግም። በዓል ጥምቀት ሎሚ ኣብ መላእ ሃገር ብክብ ዝበለ ድምቀት ተኸቢሩ። ሆስፒታል ብርሃን ዓይኒ ካብ 14 ክሳብ 16 ጥሪ ንልዕሊ 350 ዜጋታት ዕዉት መጥባሕቲ ሓበላ ኣካይዱ። ፖሊስ ትራፊክ ዞባ ዓንሰባ ሕብረተሰብ ኣብ ተጠቃምነት ጽርግያ ንቕሓቱ ከዕቢ ጸዊዑ። መንግስቲ ሶርያን ብኣሜሪካ ዝድገፉ ዕጡቓት ሶርያውያን ኩርዳውያንን ሓድሽ ስምምዕ ከቲሞም። ኤውሮጳዊ ሕብረት ኣብ ልዕሊ እታው ፍርያት ኣሜሪካ ተወሳኺ ቀረጽ ንምውሳን መደብ ከም ዘለዎ ተሓቢሩ። ኣብ ሰፊሕ ክፋል ቺለ ተኸሲቱ ዘሎ ሓደጋ ባርዕ መሮር ሰብኣዊ፣ ንዋታውን ኣከባቢያውን ዕንወት የውርድ ከም ዘሎ ተቓሊሑ። ክቡራት ተኸታተልቲ፣ ሓፈሻዊ ዜና ተዛዚሙ ኣሎ። ምስ ዝተርፉ መደባትና ንሓድገኩም። ብወገነይ ሰናይ መዓልቲ።